ወዲ ኣምላኽ። ሃሌሉያ። ብጸሎት ክንጅምሮ ኢና። ሃሌሉያ፣ ሃሌሉያ። እስከ ብምስጋና ኣብ ቅድሚ እግዚኣብሔር ንቕረብ። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ጎይታ ንባርኸካ ኣሎና። ጎይታ ልዕል ነብለካ ኣሎና። ሃሌሉያ። ንስኻ ክትምስገን ዝግባኣካ ኣምላኽ ኢኻ እሞ ነመስግነካ፣ ንባርኸካ ኢና ኣለና ጎይታ። ሃሌሉያ፣ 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 ሃሌሉያ። ኣሜን፣ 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 ኣሜን። ኣሜን፣ ኣሜን። ጎይታ ነመስግነካ ኣሎና። ንስኻ ክበር፣ ንስኻ ክበረልና ጎይታ፣ ንስኻ ተመስገን። ሃሌሉያ፣ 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 ሃሌሉያ። ነመስግነካ ኣለና ጎይታ፣ ልዕል ነብለካ ኣለና እግዚኣብሔር። ሃሌሉያ። እግዚኣብሔር ኣቦ ተመስገን፣ ስለ ኩሉ ነገር ተመስገን እግዚኣብሔር። ሃሌሉያ። ስለ ዝረዳእኻና ተመስገን፣ ስለ ዝሓገዝካና ተመስገን፣ ስለ ዝደገፍካና ተመስገን። ሃሌሉያ። ኣብ ኢድካ ስለ ዘለና ተመስገን ጎይታ። ሃሌሉያ፣ ሃሌሉያ። ከይንዕንቀፍ ከማንስ እግዚኣብሔር ብመላእኽቲ ጌርካ እግዚኣብሔር፣ ሃሌሉያ፣ ትሕልወና ኣምላኽ ኢኻ እሞ ነመስግነካ ኣሎና። ሃሌሉያ። ናትካ ስለ ዝኾንና ተመስገን ጎይታ። ሃሌሉያ፣ ሃሌሉያ። ስለ ዝመረጽካና ተመስገን። ሃሌሉያ፣ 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 ሃሌሉያ። ዓቢ ዕድል በጺሕና፣ ዓቢ ዕጫ በጺሕና ጎይታ ናትካ ምዃንና እግዚኣብሔር እሞ ነመስግነካ ኣሎና እግዚኣብሔር ኣቦ። ወትሩ ነመስግነካ፣ ምድሓንና እናዘከርና ነመስግነካ፣ ካበይ ከም ዘውጻእኻና እናዘከርና እግዚኣብሔር ነመስግነካ። ህይወትና ተመስግነካ ኣላ እግዚኣብሔር። ነብሰይ ተመስግነካ ኣላ፣ ነብሰይ ትባርኸካ ኣላ፣ ነብሰይ ልዕል ተብሎ ኣላ ንስምካ ጎይታ። ሃሌሉያ። ይግባኣካ ስለ ዝኾነ እግዚኣብሔር። ሃሌሉያ፣ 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 ሃሌሉያ። ከለና ፈቲሕኻ ደስታ ዘዕጠቕካና ኣምላኽ ንስኻ ኢኻ እሞ ተመስገን። ሃሌሉያ፣ ሃሌሉያ። ካበይ ኣውጺኻና ጎይታ? ሃሌሉያ፣ ሃሌሉያ። እዚ ኩሉ ዝኸብደና ዝነበረ እግዚኣብሔር ካበይ ካበይ ኣውጺኻ፣ ካበይ ካበይ ኣድሒንካና እግዚኣብሔር እሞ ነመስግነካ ኣለና እግዚኣብሔር ኣቦ። ካባኻ እዩ ኮይኑልና ንብል ኣለና። ሃሌሉያ። ከናፍርና ይእመና ኣለዋ እግዚኣብሔር። ሃሌሉያ። ንዓኻ የመስግና ኣለዋ፣ ንስምካ የመስግና ኣለዋ እግዚኣብሔር። ሃሌሉያ። እሞ ተባረኽ ጎይታ። ሃሌሉያ። ተባረኽ ክብላ ኣለዋ እግዚኣብሔር። ልዕል በል እግዚኣብሔር። ሃሌሉያ። ተመስገን፣ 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 ተመስገን። ዝገርም እዩ እግዚኣብሔር ካበይ ካበይ ኣውጺእና፣ እግዚኣብሔር ካበይ ካበይ ኣድሒንና። ሃሌሉያ፣ ሃሌሉያ፣ ሃሌሉያ። ኣብ ህይወትና ከመይ ከመይ ኢና ኔርና? ሃሌሉያ። እስከ ድሕሪት ተመሊስና ህይወትና ንርኣዮ። እስከ ንመርምራ ንህይወትና። ሃሌሉያ። እግዚኣብሔር ኣብ ህይወትና እንታይ ገይርልና? ሃሌሉያ። እንታይ ገይርልና? ሃሌሉያ። እግዚኣብሔር፣ ሃሌሉያ። እስከ ነስተንትን። ሃሌሉያ። እስከ ንዘክሮ ኩሉ። ሃሌሉያ፣ ሃሌሉያ። ብዘይ ኣምላኽሲ ኣበይ ምሃለና? ሃሌሉያ። ብዘይ ጎይታስ ኣበይ ምሃለና? እግዚኣብሔር ትና ንነብር። ሃሌሉያ። ሰላሙ በዚሕልና ንነብር ኣለና። ንኣቱ ንወፅእ። ሃሌሉያ። ብጎይታ ንሕጎስ፣ ደስ ይብለና ኩሉ ግዜ። ሃሌሉያ፣ ሃሌሉያ። ጎይታ ተመስገን፣ ተመስገን፣ ተመስገን። ስምካ ይባረኽ። ልዕል በል፣ ልዕል በል የሱስ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ሃሌሉያ፣ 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 ሃሌሉያ። የሱስ ክርስቶስ ነቲ ዓይኑ ዝዓወረ ምስ ኣድሓኖ፣ ምስ ፈወሶ፣ ሃሌሉያ። እቶም ኣይሁድ ድማ እንታይ ኢሎሞ? በቃ መን እዩ ፈዊስካ? ብኸመይ ተፈዊስካ? ብሓቂ ዲኻ ተፈዊስካ? መን እዩ ፈዊስ? ብኸመይ ከ ተፈዊስካ ኢሎም ይጭነቑ ነይሮም። ኣክንዲ ዝሕጎሱ ማለት እዩ። የሱስ ክርስቶስ ጽቡቕ ነገር ገይሩሉ፣ ዓይኑ ፈዊስዎስ፣ በቃ ካበይ እዩ ኸዚ? ናይ ወለዱ ድዩ ሓጢኣት ድዩ እንታይ ኢሎም ይጭነቑ ነይሮም ማለት እዩ። ኣክንዲ ብሰናይ ነገር ዝሕጎሱ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ፣ ሃሌሉያ። ጎይታ ከምኡ እዩ። ሃሌሉያ፣ ሃሌሉያ፣ ሃሌሉያ። ዘገርም ነገር እዩ ዝገብረልካ ጎይታ። ሃሌሉያ፣ ሃሌሉያ። እሱ ክፈቱ ከሎ፣ ሃሌሉያ፣ ከም ሰብ ኣይኮነን ንሱ። ሃሌሉያ። ካበይ ካበይ ኣድሒንና፣ ካበይ ካበይ ኣውፂእና ጎይታ። ሃሌሉያ። በዚ ኩሉ ግዜ ደስ ክብለና ይግብኦ እዩ። ሃሌሉያ፣ ሃሌሉያ። ከም ሰብ ስለ ዘይኮነ፣ ንሱ ፍጹም ሰብ እዩ ነይሩ። ሃሌሉያ። ፍጹም እዩ ነይሩ፣ ጎደሎ ኣይነበሮን። ሃሌሉያ። ራስታ ከቲና ማስካላቦስ ካራባሼ። ጎይታ ተመስገን። ንስኻ ፍጹም ኢኻ ጎይታ፣ ንስኻ ፍጹም ኢኻ። ሃሌሉያ፣ ሃሌሉያ። ሙሉእ ኢኻ ንስኻ። ሃሌሉያ ጎይታ። እሞ ተመስገን፣ ተመስገን፣ ተመስገን። ነፍስና ኣባኻ ስለ ዝዓረፈት ተመስገን። ብኣኻ ስለ ዝዓረፈት ጎይታ ተመስገን። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል የሱስ። ሃሌሉያ። ይግባኣካ እዩ ክትምስገን፣ ይግባኣካ እዩ ክትከብር ጎይታ። ሃሌሉያ። ነፍስና ከተመስግነካ ይግባእ እዩ። ሃሌሉያ። ይግባእ እዩ። ሃሌሉያ። ተገይርላ ስለ ዝኾነት፣ እዛ ነፍሲ እዚኣ ተገይርላ ስለ ዝኾነት ጎይታ፣ ብኣኻ ተገይሩላ እዩ ጎይታ። ሃሌሉያ። ኣሉ ክትብሎ ዘይትኽእል ጌርካላ ኢኻ ንነፍሰይ ጎይታ። እሞ መስግነካ ኣለኹ፣ እባርኸካ ኣለኹ የሱስ። ሃሌሉያ። እንቋዕ ናትካ ኾንኩ፣ እንቋዕ ናትካ ኾንና እግዚኣብሔር። ሃሌሉያ። እሞ ተመስገን እግዚኣብሔር። ሃሌሉያ። ንባርኸካ ኣሎና እግዚኣብሔር። ሃሌሉያ። ሕጂ ድማ እግዚኣብሔር ኣቦ ስለ ካልኦት ንጽሊ ኣሎና እግዚኣብሔር፣ ንስኻ ክትገለጸሎም፣ ንስኻ ዘይተገለጽካሎም እግዚኣብሔር ሕጂ ክትግለጸሎም ንጽሊ ኣለና እግዚኣብሔር ኣቦ። ሰላምካ ሓጎስካ ክረኽብዎ እግዚኣብሔር ኣቦ፣ ኣብ ህይወቶም ከስተማቕርዎ ንጽሊ ኣለና እግዚኣብሔር ኣምላኽና። ሃሌሉያ። ንዓኻ ክፈልጡኻ እግዚኣብሔር ኣቦ፣ ሃሌሉያ፣ ክጥዕሙኻ እግዚኣብሔር፣ ሃሌሉያ፣ ከስተማቕሩኻ እግዚኣብሔር ኣቦ። ሃሌሉያ፣ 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 ሃሌሉያ። ተባረኽ፣ ተባረኽ ጎይታ፣ ተባረኽ የሱስ፣ ተባረኽ። ንባርኸካ ኣለና ጎይታ፣ ንባርኸካ ኣለና፣ ንባርኸካ ኣለና የሱስ። ሃሌሉያ። ተባረኽ፣ ተባረኽ፣ ተባረኽ። ልዕል በል እግዚኣብሔር። ሃሌሉያ። ንስኻ ኸቢርካ ተርአ፣ ንስኻ ድመቕ እግዚኣብሔር። ሃሌሉያ፣ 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 ሃሌሉያ። ንውርደተይ ዝዘከርካ፣ ንንብዓተይ ዝደረስካ ኣምላኽ ምንጋፈይ እመስግነካ፣ ኣምላኽ ምንጋፈይ እመስግነካ። የሱስ ይሓልፍ ኣሎ ምስ ሰማዕኩ፣ ንኽፍወሰኒ ዓው ኢለ ጨደርኩ። ሰባት ተንሲኦም ክጎንሑኒ፣ ንኸይፍወስ ስቕ በል ክብሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ። ከም ሰብ ዘይኮነ ተባህሪኻ፣ ኣምላኽ ምንጋፈይ እመስግነካ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይንዶ ኣይትረስዕዮ። ሰናይ እዩ፣ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። ኩላቶም ንሞት ፈሪዶምኺ፣ ዳርባ እምኒ ኣልዒሎም ክቐትሉኺ። የሱስ ግና ክንዳኺ ደው ኢሉ፣ ኣናጊፍኪ ዕዳኺ ኸፊሉ። ኣምላኽ ሰማይ ዓቢ ነገር ገይሩልኪ፣ ነፍሰይ ብጎይታ ኣዝዩ ባህ ይበልኪ። እቲ ሓያል ዓቢ ነገር ገይሩልኪ፣ ኣመስግንዮ በገናኺ ኣልዒልኪ፣ ኣመስግንዮ በገናኺ ኣልዒልኪ። ኣብ ምድረ በዳ ህያው ጽላልኪ፣ ዓይኒ ማይ ከፊቱ ዘተርከሰኪ። ኣብ ዝኾነ እዋን ከይተፈለየ፣ መርሓኪ ኣሎ እናታተየ። ተስፋኺ ንስዩ ደራስ ንብዓትኪ፣ ጸዊዕክዮ ዝምልሰልኪ። ክብረይ ተንስኢ ኣመስግንዮ፣ ወትሩ እናዘከርኪ ወጋሕታ ኣንቅሕዮ። ተመስገን ይግባኣካዩ ክትምስገን፣ ተመስገን ይግባኣካዩ ክትምስገን። ሃሌሉያ፣ ሃሌሉያ። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ። የሱስ ይሓልፍ ኣሎ ምስ ሰማዕኩ፣ ንኽፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገንሑኒ፣ ንኸይፍወስ ስቕ በል ክብሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ። ከም ሰብ ዘይኮነ ትባሪኻ፣ ኣምላኽ ምንጋፈይ ኣመስግነካ። ኣምላኽ ምንጋፈይ ኣመስግነካ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ትዘፍቀረኪ። ነፍሰይ ንጎይታ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ትዘፍቀረኪ። እሙን ኣምላኽ እዩ ትዝመረጸኪ። እሙን ኣምላኽ እዩ ህይወቱ ዝኸፈለልኪ። እሙን ኣምላኽ እዩ ትዘፍቀረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ትዘፍቀረኪ። እሙን ኣምላኽ እዩ ትዘፍቀረኪ። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ። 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 የሱስ ይሓልፍ ኣሎ ምስ ሰማዕኩ፣ ንኽፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገንሑኒ፣ ንኸይፍወስ ስቕ በል ክብሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ። ከም ሰብ ዘይኮነ ትባርያትካ፣ ኣምላኽ ምንጋፈይ ኣመስግነካ። ከም ሰብ ዘይኮነ ትባህሪኻ፣ ኣምላኽ ምንጋፈይ ኣመስግነካ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዝተበጀወኪ። እሙን ኣምላኽ እዩ እቲ ዘድሓነኪ። ኩላቶም ንሞት ፈሪዶምኺ፣ ዳርባ እምኒ ልዒሎም ክቐትሉኺ፣ የሱስ ግና ክንዳኺ ደው ኢሉ ኣናጊፍኪ ዕዳኺ ከፊሉ። ኣምላኽ ሰማይ ዓቢ ነገር ገይሩልኪ፣ ነብሰይ ብጎይታ ኣዝዩ ባህ በልኪ። እቲ ሓያል ዓቢ ነገር ገይሩልኪ፣ ኣመስግንዮ በገና ኣልዒልኪ። እቲ ሓያል ዓቢ ነገር ገይሩልኪ፣ ኣመስግንዮ እንዶ በገና ኣልዒልኪ፣ ኣመስግንዮ እንዶ በገና ኣልዒልኪ። ነብሰይ ብኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዘድሓነኪ። እሙን ኣምላኽ እዩ እቲ ዘታተየኪ። እሙን ኣምላኽ እዩ እቲ ዝጓሰየኪ። እሙን ኣምላኽ እዩ እቲ ዘፍቀረኪ። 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 ነብሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናይ እዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። እሙን ኣምላኽ እዩ እቲ ዘፍቀረኪ። ኣሜን። እሙን ኣምላኽ እዩ እቲ ዘድሓነኪ። ኣሜን። እሙን ኣምላኽ እዩ እቲ ዘፍቀረኪ። ሰይ የሱስ፣ ሃሌሉያ። Thank you, Lord. Thank you, thank you. ሃሌሉያ። ንስኻ እሙን ኢኻ። ሃሌሉያ። ዘፍቀርካና ንስኻ። ሃሌሉያ፣ ሃሌሉያ። ህይወትካ ዝኸፈልካልና እሙን ኣምላኽ፣ ናይ ብሓቂ እሙን ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ንበይና እግዚኣብሔር፣ ሃሌሉያ፣ ነብስና፣ ሃሌሉያ፣ ንበይንና፣ ሃሌሉያ፣ ከይትሕለሉ፣ ንበይና፣ ሃሌሉያ፣ ፍልምልም ከይትብል እግዚኣብሔር፣ ሃሌሉያ፣ ንስኻ ግን ኣድሒንካያ፣ ንስኻ ግን ጓሲኻያ፣ ንስኻ ግን ኣታቲኻያ ኢኻ እሞ ጎይታ፣ ሃሌሉያ። ነብሰይ ንዓኻ ተመስግን ኣላ፣ ሃሌሉያ። ነብሰይ ግን ንዓኻ ተኽብር ኣላ ጎይታ፣ ሃሌሉያ። ክበር ትብለካ ኣላ፣ ክበር ንገስ ትብለካ ኣላ የሱስ፣ ሃሌሉያ። ክበረልና፣ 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 ንገሰልና፣ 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 ከማኻ ጌርና ነኽብሮ፣ ከማኻ ጌርና ነድንቖ፣ ነገርሞን ነደንቖን ጎይታ የብልናን። ክበረልና፣ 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 ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ከማኻ ጌርና ነፍቅሮ፣ ነገርሞን ነደንቖን ጎይታ የብልናን። ክበረልና፣ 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 ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ከማኻ ጌርና ነድንቖ፣ ነገርሞን ነደንቖ ጎይታ የብልና። ክበረልና፣ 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 ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ከማኻ ጌርና ነድንቖ፣ ነገርሞን ነደንቖ ጎይታ የብልናን። ሃሌሉያ፣ ሃሌሉያ። ከማኻ ጌርና ነኽብሮን ነደንቖን ጎይታ የብልናን። ሃሌሉያ። ንስኻ ልዕሊ ኩሉ ኢኻ እግዚኣብሔር። ሃሌሉያ። ኣብ ህይወትና ዓብዪ ቦታ ኣለካ ጎይታ። ሃሌሉያ። እሞ ንስኻ ክበር የሱስ። ሃሌሉያ። ተመስገን፣ ተመስገን፣ ተመስገን። ተመስገን ይግባካዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትምስገን። ተመስገን ይግብኣካዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትምስገን። ተመስገን፣ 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 ኢየሱስ ተመስገን፣ ተመስገን። ተመስገን፣ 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 ኢየሱስ ተመስገን፣ ኢየሱስ ተመስገን፣ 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 ኢየሱስ ተመስገን። ተባረኽ፣ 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 ኢየሱስ ተባረኽ፣ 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 ኢየሱስ ተባረኽ። ተመስገን፣ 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 ኢየሱስ ተመስገን፣ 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 ኢየሱስ ተመስገን። ተባረኽ፣ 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 ኢየሱስ ተባረኽ፣ ተባረኽ፣ ኢየሱስ ተባረኽ፣ ተባረኽ፣ ኢየሱስ ተባረኽ። ተመስገን፣ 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 ተመስገን። ተባረኽ፣ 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 ኢየሱስ ተባረኽ። ተባረኽ፣ ተባረኽ፣ ኢየሱስ ተባረኽ። ተባረኽ፣ ተባረኽ፣ ተባረኽ። መስገን፣ መስገን፣ ተመስገን፣ ተመስገን። ተባረኽ፣ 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 ኢየሱስ ተባረኽ። ልዕል በል፣ ልዕል በል፣ ኢየሱስ ልዕል በል። ልዕል በል፣ ልዕል በል፣ ኢየሱስ ተባረኽ፣ ኢየሱስ ልዕል በል። ልዕል በል፣ ልዕል በል፣ ኢየሱስ ልዕል በል። ተመስገን፣ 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 ኢየሱስ ተመስገን። ተመስገን፣ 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 ኢየሱስ ተመስገን። ተመስገን፣ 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 ኣምላኸይ ተመስገን። ተመስገን፣ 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 ኢየሱስ ተመስገን። ልዕል በል፣ ልዕል በል፣ ልዕል በል፣ ኣምላኸይ ልዕል በል። ሃሌሉያ፣ ሃሌሉያ። ተመስገን ጎይታ፣ ተመስገን፣ ተመስገን፣ ተመስገን። ኣመስጊንና ኣይንጸግበካን ጎይታ፣ ባሪኽና ኣይንጸግበካን ጎይታ፣ ልዕል በል ኢልና ኣይንጸግበካን ጎይታ። ሃሌሉያ። ንስኻ ኩሉ ግዜ፣ ሃሌሉያ፣ ክበር። ንስኻ ኩሉ ግዜ ንገስ ጎይታ። ሃሌሉያ። ነገር ኩሉ ነመስግነካ ኣለና ጎይታ። ተባረኽ፣ ተባረኽ፣ ልዕል በለልና። ሃሌሉያ። ንስኻ በይንኻ ደሚቕካ ተረእይ ጎይታ። ሃሌሉያ። ኣብ ህይወትና ክበር እግዚኣብሔር። ሃሌሉያ። መነባብሮና ንስኻ ክበር። ሃሌሉያ። ኣብ ኩሉ ምንቅስቓሳትና እግዚኣብሔር ንስኻ ጎሊሕኻ ተረእይ እግዚኣብሔር። ሃሌሉያ። እግዚኣብሔር ኣቦ ተመስገን። ሃሌሉያ። ብጸጋኻ ብምሕረትካ ትኸበና ስለ ዘለኻ ጎይታ ተመስገን። ተጸግወና ስለ ዘለኻ ተመስገን። ኢየሱስ፣ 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 ንስኻ ዓቢ ኣምላኽ ኢኻ። ንስኻ፣ ሃሌሉያ፣ ክቡር ኢኻ። ሃሌሉያ። ክበር ከይበልናካ ክቡር ኢኻ። ንገስ ከይበልናካ ንጉስ ኢኻ እግዚኣብሔር። ሃሌሉያ። ተመስገን፣ ተመስገን፣ ተመስገን። ኣሜን፣ ኣሜን፣ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም በይኑ ህያው እዩ። እሰይ፣ ሃሌሉያ፣ ሃሌሉያ። ሕጂ ድማ፣ ሃሌሉያ፣ እግዚኣብሔር ኣምላኽ ምሳና ክኸውን ብቓሉ ክዛረበና ድማ ክንጽሊ ኢና። ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና ነመስግነካ ኣሎና። እግዚኣብሔር ኣቦና ልዕል ነብለካ ኣሎና። እግዚኣብሔር፣ ሃሌሉያ፣ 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 ሃሌሉያ። ሕጂ ድማ ምሳና ክትከውን እግዚኣብሔር፣ ሃሌሉያ፣ ብቓልካ ጌርካ ክትዛረበና ጎይታ ንጽሊ ኣለና እግዚኣብሔር። ሃሌሉያ፣ ሃሌሉያ። ብቓልካ ጌርካ ክትሃንጸና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ክትርከበልና ብቓልካ እግዚኣብሔር፣ እግዚኣብሔር ኣምላኽና። ሃሌሉያ፣ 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 ሃሌሉያ። ቃልካ ልኢኽካ ክትፍውስ እግዚኣብሔር፣ ቃልካ ክትገልጸልና እግዚኣብሔር ኣቦ፣ ክትገልሃልና እግዚኣብሔር ኣቦ። ሃሌሉያ። ንጽሊ ኣለና እግዚኣብሔር ኣቦ። ሃሌሉያ። ንፈውሲ ክኾነና እግዚኣብሔር፣ ንምቕናዕ ክኾነና እግዚኣብሔር፣ ቃልካ ህያው እዩ ቃልካ እሞ እግዚኣብሔር ኣቦ። ሃሌሉያ። ሎሚ እውን ዘለኣለም ጸኒዑ ዝነብር ቃልካ እዩ እሞ እግዚኣብሔር ኣቦ። ሃሌሉያ። ብቓልካ ጌርካ ባርኸና። ሃሌሉያ። In the mighty name of Jesus ጸለይኩ። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሎማዓንቲ ሒዘያ መፅየ ዘለኹ ቃል ድማ ከካፍለኩም ዘለኹ፣ ግዜና ነለልዮ እያ ትብል ማለት እዩ። ነዚ ግዜ እንታይ ንግበሮ? ነለልዮ። ሃሌሉያ፣ ሃሌሉያ፣ ሃሌሉያ። ወይ ድማ ብምስትውዓል ንመላለስ ማለት እዩ። ከነስተውዕሎስ ኣለና እዚ ግዜ እዚ። እዚ ግዜ እዚ ኣዚና ከነለልዮ ዝግባኣና፣ ክነቕሓሉ ዝግባኣና፣ ሃሌሉያ፣ ግዜ ወይ ድማ ዘመን ከም ዘለና። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ፣ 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 ሃሌሉያ። ካብ ቃል ኣምላክ ክንርኢ ኢና። ሃሌሉያ። ብኡ ጌርና ድማ፣ ሃሌሉያ፣ እግዚኣብሔር ክዛረበና፣ ሃሌሉያ፣ እዩ ማለት እዩ። እግዚኣብሔር ይመስገን። ሃሌሉያ። ኣብ ሮሜ ምዕራፍ 13 ጥቕሲ 13 ክንርኢ ኢና። ሃሌሉያ። ሮሜ፣ ሃሌሉያ፣ መልእኽቲ ጳውሎስ ናብ ሰብ ሮሜ፣ ሃሌሉያ፣ ምዕራፍ 13 ጥቕሲ 13 ከምዚ ድማ ይብል፣ ከም ብመዓልቲ ብቕንዕና እንታይ ንግበር? ንመላለስ። ከም መን? ከም ብመዓልቲ ብቕንዕና እንታይ ንግበር? ንመላለስ። ብቕንዕና ንመላለስ እዩ። መዓሰ? መዓልታዊ ማለት እዩ። መዓልታዊ ብምንታይ ንመላለስ? ብቕንዕና ንመላለስ እዩ። ድሓር እንታይ ኢሉ? ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። እንታይ ደኣ? ብቕንዕና እንታይ ንግበር? ንመላለስ። ሃሌሉያ፣ ሃሌሉያ። ሽዑ እንታይ ኢሉ? ንጎይታ የሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ ይብለና። ስለዚ እግዚኣብሔር ኣምላኽ ይመስገን። ኩሉ ግዜ እግዚኣብሔር ኩሉ ግዜ ብቕንዕና ክንመላለስ ኣብ ቅድሚኡ ኩሉ ግዜ መዓልታዊ ነቲ ዘመን እናላለና ማለት እዩ። ብቓሉ እናመርመርና ንህይወትና ክንመርሕ ይግባኣና እዩ ማለት እዩ። ሃሌሉያ። እዚ ኩሉ ግዜ ብቕንዕና እንታይ ንግበር? ንመላለስ ማለት እዩ። ብምስትውዓል እንታይ ንግበር? ንመላለስ። ባእስን ቅንኣትን፣ ባእስ ኩሉ እዚ እንታይ ግበሩ? ኣርሕቕዎ። እንታይ ደኣ? መገዲ ቅንዕና ምረጹ፣ መገዲ ጽድቂ ምረጹ፣ ፍረ ጽድቂ ግበሩ። ሃሌሉያ። እግዚኣብሔር ኣምላኽ ይመስገን። ስለዚ ብቕንዕና ክንመላለስ መዓስ? መዓልታዊ። መዓልታዊ እንታይ ክንገብር? ብቕንዕና ክንመላለስ ይግባኣና እዩ ማለት እዩ። ሃሌሉያ። ቅንዕና ከነቐድም ይግባኣና እዩ ማለት እዩ። ስለዚ ነዚ ግዜ ከነለልዮ ይግባኣና እዩ ማለት። ብዙሕ ዘባእስ ነገር እንተ ደኣ ሃልዩ፣ ካብቲ ዘባእስ ነገር እንታይ ክንገብር? ክንርሕቕ ኣለና ማለት እዩ። ስለዚ ባእሲ ካብ ኣብ መንጎና እንታይ ክንገብር ኣለና? ከነወግዶ ኣለና ማለት እዩ። ነቲ ግዜ ኣለሊና፣ ነዚ ኩነታት ኣለሊና ኩሉ ግዜ፣ ሃሌሉያ፣ ነቲ ሰናይ ነገር ንእግዚኣብሔር ባህ ዘብሎ ጥራሕ እንታይ ክንገብር? ክንመርጽ ይግባኣና እዩ ማለት እዩ። ንመን? ንነብስና ክሕሸና ማለት እዩ። እታ ጎደና ንጓዓዘላ ድማ እሳ ስለ ዝኾነት፣ ካልእ ኣማራጺ ዋላ ሓደ የብላን። እሳ ጥራሕ እንታይ ዝገብር? ሓራ ተውፅኣካ ማለት እዩ። እሳ ጥራሕ እያ ምስ እግዚኣብሔር ኣምላኽካ ጠቢቓ ክትሕዘካ ትኽእል ማለት እዩ። ምስ እግዚኣብሔር ኣምላኽካ ጸኒዕኻ ክትነብረላ ትኽእል መንገዲ እንታይ እያ? እታ ብቕንዕና ንመላለሰላ መንገዲ እያ ማለት እዩ። ሃሌሉያ፣ ሃሌሉያ፣ ሃሌሉያ። ገላትያ ኸዓ ክንርኢ ኢና። ገላትያ ምዕራፍ 5። ሃሌሉያ። ኣብኡ ድማ እግዚኣብሔር፣ ሃሌሉያ፣ ቃሉ ክምህረና እግዚኣብሔር ይመስገን። ገላትያ ምዕራፍ 5። ሃሌሉያ። ግብሪ ስጋን ግብሪ መንፈስን ዝብል ማለት እዩ ክንርኢ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ካብ ጥቕሲ 22 ክንርኢ ኢና። እግዚኣብሔር ይመስገን። እቲ ፍረ መንፈስ ግና ፍቕሪ እዩ። ፍረ መንፈስ ቅዱስ እንታይ እዩ? ፍቕሪ እዩ ማለት። ስለዚ ኩሉ ግዜ እንታይ ከነቐድም? ፍቕሪ ከነቐድም ኣለና ማለት እዩ። እታ ካብ ክርስቶስ ዝተቐበልናያ ፍቕሪ፣ ብመንፈስ ቅዱስ ኣብ ልብና ዝፈሰሰት ፍቕሪ፣ እሳ እንዳገበረት ትከይድ፣ ኩሉ ግዜ እናዓበየት ክትከይድ፣ ኣብኣ ከነተኩር ማለት እዩ። ሃሌሉያ። ኣብቲ ፍረ መንፈስ ኣብኡ እንታይ ክንገብር? ከነተኩር ኣለና ማለት እዩ። ኩሉ ግዜ ነዚ ግዜ እናለለናዮ፣ ስለዚ ካብ ፍቕሪ ዝወፅእ ነገር እንተ ደኣ ኮይኑ እንታይ ንገብሮ ማለት እዩ? ሪጀክት ንገብሮ ማለት እዩ። ናብ ፍቕሪ ዘምፃና እንተ ደኣ ኮይኑ፣ ናብ ፍቕሪ ዝሕውሰና እንተ ኮይኑ ግን፣ ንመርጾ ማለት እዩ፣ ንሓርዮ ንዕኡ ማለት እዩ። ሓጎስ፣ ሓጎስ ዘለዎ እዩ። ዋላ ብመከራ ሕለፍ፣ ናይ ክርስቶስ ነገር እንታይ ዘለዎ እዩ? ሓጎስ ዘለዎ እዩ። ሓጎስ ኣለዎ። ብውሽጥኻ ትሕጎስ ኢኻ። ብመንፈስ ቅዱስ ሓይሊ እንታይ እንትኸውን? ትሕጎስ ማለት እዩ። ዘይሕጉሰካ ነገር እንተ ደኣ ሃልዩ ኮይኑ እንታይ ክትገብሮ ኣለካ ማለት? ክትኣልዮ ኣለካ ማለት እዩ። ብምስትውዓል እንታይ ትገብሮ? ትኣልዮ ማለት እዩ። ስለዚ ናይ ክርስቶስ ሓጎስ ኣብ ውሽጥኻ እንታይ ክገብር ኣለዎ? ከሰራስረካ ኣለዎ ማለት እዩ። ምድሓንካ ክሕጉሰካ ኣለዎ ማለት እዩ። ወትሩ ብክርስቶስ ብጎይታ እንታይ ክትከውን ኣለካ? ክትሕጎስ ኣለካ ማለት እዩ። ዕርቂ፣ ሃሌሉያ። ባእሲ ነገር እንተ ደኣ ሃልዩ ኮይኑ ንዑ ሪጀክት ትገብሮ። እንታይ ደኣ ዕርቂ ዘለዎ ጥራሕ ኣብኡ እንታይ ትገብር? ፎካስ ትገብር ማለት እዩ። ንሕና ምስ ኣምላኽ መተዓረቕቲ ገይሩ እግዚኣብሔር እንታይ ገይርና? ኣቒሙና እዩ ንዓና ማለት እዩ። ሃሌሉያ። ከምቲ የሱስ ክርስቶስ ንዓለም ምስ ኣምላኽ ዝዓረቓ፣ ንሕና ድማ ከምኡ ክንከውን ናይ ክርስቶስ መንገዲ ክንስዕብ ኢና ተጸዊዕና ማለት እዩ። ስለዚ ባእሲ ዘለዎ እንታይ ግበር? ርሓቅ ካብኡ። ኣይጠቕመካን እዩ። ፍረ ስጋ እዩ እሱ። ባእሲ ዘለዎ ዕርክነት፣ ባእሲ ዘለዎ መንገዲ፣ ባእሲ ዘለዎ ህይወት ካብኡ እንታይ ግበር? ርሓቕ። እንታይ ደኣ ሰዓብ? መገዲ ጽድቂ ሰዓብ፣ መገዲ ኣምልኾ ሰዓብ፣ መገዲ ቅድስና እንታይ ግበር? ሰዓብ። ዓቕሊ፣ ዓቕሊ ኸኣ ኢልና ኣሎ። ዓቕሊ፣ ብተሃዋኽ ድኸውን ነገር ዋላ ሓደ የለን። ብተሃዋኽ ትገብሮ ነገር ሳዕቤን እዩ ዝኸብድ ማለት እዩ። ሳዕቤን ኣለዎ ብተሃዋኽ ትፍጽሞ ነገር። ብተሃዋኽ ትውስኖ ነገር እንታይ ኣለዎ? ሳዕቤን ኣለዎ። እንታይ ደኣ ብዓቕሊ፣ ብትዕግስቲ እንታይ ደኣ ክትውስን ከም ዘለካ፣ እናወሰንካ፣ እናላለኻ፣ ታዊኽካ ኣብ ዘይከውን፣ ካብ ፍቓድ ኣምላኽ ከይትወጽእ፣ ካብቲ ናይ እግዚኣብሔር መንገዲ ከይትወጽእ እናተጠንቀካ ንህይወትካ ክትመርሓ ኣለካ ማለት እዩ። ለውሃት፣ ለውሃት፣ ድፍረት ዘለዎ ነገር፣ ለውሃት ዘይብሉ ነገር፣ ሓልዮት ዘይብሉ ነገር፣ ድንጋጸ ዘይብሉ ነገር፣ ድፍረት ዝመልኦ ነገር እንተኾይኑ ካብኡ ርሓቕ። ኣብቲ ለውሃት ዘለዎ እንታይ ግበር? ኣተኩር፣ ፎካስ ግበር። ምኽንያቱ የሱስ ክርስቶስ ለዋህ እዩ ነይሩ። ካብኡ ኢና ንምሃር፣ ካልእ መምህር የብልናን። ካልኦት ሰባት ኣብነት ክኾኑና ኣይክእሉን እዮም ንዓና። መን ደኣ እዩ ኣብነት ክኾነና ዝኽእል? የሱስ ክርስቶስ እዩ ንዓና ኣብነት ክኸውን ዝኽእል ማለት እዩ። ስለዚ ለውሃት ዘይብሉ መንገዲ፣ ለውሃት ዘይብሉ ዝኾነ ይኹን ነገር ካብኡ ክንእለ ከም ዘለና። ሕያውነት፣ ሕያዋይ ምዃን፣ ሕያውነት ዘይብሉ ነገር፣ ዓመፅ ዘለዎ ነገር እንተ ደኣ ኮይኑ ካብኡ ርሓቕ። ኣይጠቕመካን እዩ፣ ህይወት ኣይኮነካን እዩ ማለት እዩ። ካልእ እንታይ ኢሉ? እምነት ኢልና ኣሎ። እግዚኣብሔር ይመስገን። ስለዚ ኣብ እምነትና ክንጸንዕ ይግባኣና እዩ ኩሉ ግዜ ማለት እዩ። መከራ ይምጻእ፣ ዝኾነ ይኹን ይምጻእ፣ ብዝሓለፍና ንሕለፍ፣ ኣብ እምነትና ክንጸንዕ ከም ዘለና ማለት እዩ። ኣብ ክርስቶስ ክንጸንዕ ከም ዘለና። ህድኣት፣ ዓንተ ወይ ዝበልናዮ ምስ ዓቕሊ ዝኸይድ እዩ ማለት እዩ። ህድእ በል እሞ ኣነ ኣምላኽ ምዃነይ ኣስተብህሉ ዝብል ነገር ማለት እዩ። ይኣኽለኒ ምባል። ይኣኽለኒ፣ ብይኣኽለኒ ኢኻ። ናይዚ ምድሪ ነገር ብምንታይ ኢኻ ትዛዝሞ? ብምንታይ ኢኻ፣ ናይዚ ምድሪ ነገር ብምንታይ ኢኻ ትዓግብ? ብይኣኽለኒ ኢኻ ትዓግብ ማለት እዩ። ኦኬ፣ እዚ ዘለኒ ይኣኽለኒ። እቲ ዝሃበኒ፣ እቲ ዘሎኒ ምሳይ፣ እቲ ምሳይ ዘሎ እሱ እንታይ ይገብረኒ እዩ? ይኣኽለኒ እዩ። ስለዚ ዘይብለይ ኢለ ክጭነቕ የብለይን። ዘይብለይ ኢለ ካብ ህይወት ክጎድል የብለይን ማለት እዩ። ምኽንያቱ እንተሃለወካ እውን ንኻልኦት ክትባርኸሉ እዩ ማለት እዩ። ስለዚ ብይኣኽለኒ ምባል እዩ ኩሉ ናይዚ ምድሪ ነገር ዝዕጾ ማለት እዩ። ነዚ ከምዚ ዝመሰለ ዝጻረሮ ሕጊ ዋላ ሓደ የለን። ነዚ ከምዚ ዓይነት መንገዲ ዝጻረሮ ዋላ ሓደ ሕጊ የለን። ሕጊ ሙሴ የለን፣ ሕጊ ኦሪት የለን፣ ዝኾነ ይኹን ሕጊ የለን ማለት እዩ። መገዲ ሰናይ፣ መገዲ ቅንዕና፣ እዚ መገዲ እዚ ዋላ ሓደ ዝጻረሮ የለን ማለት እዩ። ኣብ መወዳእታ ዝፃረርዎ ክህልዉ ይኽእሉ እዮም። ግን ኣብ መወዳእታ እንታይ ይገብረካ እዩ? ኣብ እግዚኣብሔር ኣኽሊል የውስደካ እዩ ማለት እዩ። ኣኽሊል የሸልመካ እዩ ማለት እዩ። ኣብ እግዚኣብሔር እንታይ ኣለዎ? ዓስቢ ኣለዎ። ክንሪኦ ኢና። እቶም ናይ ክርስቶስ ዘበሉ ነቲ ስጋኦም ምስናይ ፍትወትን ትምኒትን ሰቒሎሞ እዮም ማለት እዩ። ስለዚ ናይ ስጋ ነገር፣ ፍረ ስጋ ዘበለ ነገር ኣብ ህይወትና ከይነግስ ኩሉ ግዜ ክንጥንቀቕ ኣለና ማለት እዩ። ስለምንታይ? ነቲ ስጋ፣ ሃሌሉያ፣ ምስኡ ፍትወቱን እንታይ ተሰቒሉ እዩ ማለት እዩ። ልክዕ ከምቲ የሱስ ክርስቶስ ተሰቕለ፣ ኩሉ ናይ ዓለም ዘበለ፣ ናይ ስጋ ዘበለ፣ ንህይወት ዘይጠቅም ዘበለ ስለ ዘይጠቕመና፣ ንህይወት እውን ስለ ዘይኮነና ንሰቕሎ ማለት እዩ። ንውስን፣ ውሳነ የድልዮ እዩ። ብዚ ሕጂ እግዚኣብሔር ይመስገን። ምስ ወሰና እዩ ድማ እግዚኣብሔር ምሳና ኮይኑ ዝዓዪ ማለት እዩ። ሽዑ እንታይ ኢሉ? ህይወት ብመንፈስ እንተ ኣልያትናስ ብመንፈስ ከዓ ንመላለስ። ስለዚ ብመንፈስ ንመላለስ። ብመን? ብናይ እግዚኣብሔር መንፈስ ምርሒት ንመላለስ። ብቓል ኣምላኽ ንመላለስ። ከም ፍቓድ ኣምላኽ ንመላለስ። ከም ፍቓዱ እንዳመርመርና ንመላለስ። ዘመኑ ክፉእ ስለ ዝኾነ፣ ዘመኑ ናይ ሕውስውስ ስለ ዝኾነ። ስለዚ ህይወት ብመንፈስ እንተ ኣልያትና ኣለኒ፣ እዛ ህይወት እዚኣ ናይ ክርስቶስ ረኺበያ እየ እንተብል ድሕር ኮይነ፣ ድሒነ እየ፣ ኣነ ናይ ክርስቶስ እየ ዝብል እንተ ደኣ ኮይነ፣ መንፈስ ቅዱስ ወይ ድማ እግዚኣብሔር ደስ ዝብሎ እናሓረኹ እናመርመርኩ ክመላለስ ኣለኒ ማለት እዩ። ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ። ስለዚ ሓርቆት ኣየድልን እዩ ማለት እዩ። ምቅንናእ ኣየድልን እዩ ማለት እዩ። ነዚ እናወገድካዮ ኢኻ ትከይድ። ስለምንታይ? እቲ ግዜ ክፉእ ስለ ዝኾነ፣ እቲ ግዜ ምምርማር ዘድልዮ ዘመን ስለ ዝኾነ ማለት እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ሕጂ ድማ እንታይ ክንርኢ ኢና? ካብ ምሳሌ ክንርኢ ኢና። ምሳሌ ምዕራፍ 3 ጥቕሲ 19። እግዚኣብሔር ንምድሪ ብጥበብ ሰረታ፣ ንሰማያት ከኣ ብምስትውዓል እንታይ ገበሮ? ኣጽንዖ። እግዚኣብሔር ዝኣክልሲ ነዚ ሰማይን ምድርን ክፈጥር ከሎ ብምንታይ እዩ ገይርዎ ማለት እዩ? ብጥበብ እዩ ሰሪሕዎ ማለት እዩ። ዳትስ ዋይ ድማ እንታይ ኮይኑ? ኣዝዩ ጽቡቕ፣ ደስ ዝብል ኮይኑ ማለት እዩ። ዘይምኖ ኮይኑ፣ ናቹራል ዝኾነ ነገር ኣይምኖን እዩ። ብሉጽ እዩ ማለት እዩ። ስለዚ ኣምላኽ ከማን ብምስትውዓል ዝገበሮ፣ ንሕና ኸ ደኣ ክንደይ እሞ ዘየድልየና ማለት እዩ። ኣምላኽ ከማን ዓቢ ክንሱ ብምስትውዓል እንድሕር ገይርዎስ፣ ንሕና እውን እንታይ ክንገብር ኣለና ማለት እዩ? ናይ ኣምላኽ ኢና ኸኣ እንድሕር ደኣ ብመንፈስ ንመላለስ፣ እዛ ህይወት እዚኣ ብመንፈስ ኣላህልና እንድሕር ንብል ኮይንና፣ ስለዚ ንሕና ኸኣ ኩሉ ግዜ እንጓዓዞ መንገዲ ብምስትውዓል ኢና ክንመላለስ ዘለና ማለት እዩ። ብጥበብ፣ ብፍልጠት፣ ብምፍላጥ፣ ቃሉ ብምፍላጥ ኢና እንታይ ክንገብር ዘለና? ክንመላለስ ዘለና። እግዚኣብሔር ይመስገን። ሃሌሉያ። ካልእ ምሳሌ እውን ክንርኢ ኢና። ምሳሌ 13 ጥቕሲ 16። ኣእምሮኛ ሰብ ብምስትውዓል ይዓዪ፣ ዓሻ ግና ዕሽነት ይዝርግሕ። ስለዚ ክንዕሹ የብልናን ማለት እዩ። እንታይ ደኣ? ኩሉ ግዜ ብምስትውዓል፣ ብፍልጠት ክንመላለስ ኣለና ማለት እዩ። ክንዕሹ የብልናን። ካብ ዕሽነት፣ ካብ ነገር ቅለት፣ ካብዚ ኩሉ እንታይ ክንገብር? ክንፍለ ኣለና ማለት እዩ። ስለዚ ብምስትውዓል ኣእምሮ ዘለና ንሓስብ፣ ናይ ክርስቶስ ኣእምሮ እንተ ደኣ ብምሕዳስ ሓሳብና ተለዊጥና ሃሊና ኮይንና፣ እንታይ ኢና ንገብር? ብምስትውዓል ኢና ንመላለስ። እናጋናዘብና ኢና ንርኢ። እዚ ንህይወት ይኸውን ድዩ ኣይከውን እዩ? በዛ ኣምላኽ እዚ ይሕጎስ ድዩ ኣይሕጎስን እዩ? እናበልና ብምስትውዓል ክንመላለስ ከም ዘለና ማለት እዩ። ኢዮብ ድማ ክንርኢ ኢና። ኢዮብ ምዕራፍ 9። ጥቕሲ 4። ንሱ ብምስትውዓል ጠቢብ፣ ብሓይሊ እውን ብርቱዕ እዩ። ተቓዊሞስ ዝሰልጦ መን እዩ? ንሱ ነኽራን ከይፈለጥ ከለዉ የግዕዞም፣ ንቁጥዕኡ እውን ይገማጥሎም። ንሱ ንምድሪ ካብ ቦታኣ የናውጻ፣ ኣዕኑድ እውን የንቀጥቅጡ። ንሱ ንጸሓይ ይእዝዛ እሞ ኣይትበርቕን፣ ንኸዋኽብቲ እውን ይሓትሞም። ንሱ ንሰማያት ይዝርግሖ፣ ኣብ ልዕሊ ማዕበላት ባሕሪ ኸኣ ይኸይድ። እግዚኣብሔር ይመስገን። ኩሉ ግዜ እግዚኣብሔር ዓቢ ምዃኑ ከነስተውዕል ኣለና ማለት እዩ። ብሓይሉ እግዚኣብሔር ብርቱዕ እዩ። ኩሉ ግዜ ከነድክሞ የብልና ማለት፣ ንሕና ደኺምና ናይ እግዚኣብሔር ነገር ከነድክሞ የብልናን ማለት እዩ። ንሕና ስለ ዝደኸምና እግዚኣብሔር ድኹም ማለት ኣይኮነን። እግዚኣብሔር ኩሉ ግዜ ሓያል ምዃኑ፣ እግዚኣብሔር ዝምልስ ኣምላኽ፣ ብሓዊ ዝምልስ ኣምላኽ ምዃኑ ኩሉ ግዜ ኣብ ህይወትና ፕራክቲካሊ ሲ ልክዕ ብኸምኡ ክንመላለስ ከም ዘለና፣ ህይወትና ሲ ብኸምኡ ዓይነት ኤክስፔሪየንስ ክንገብራ ከም ዘለና፣ ልምምድ ክንመላለስ ከም ዘለና፣ ኣምላኽ ዓቢ ምዃኑ ኩሉ ግዜ ክንሓስብ ኣለና። ሽዑ ኣይንናወፅን ኢና። ሽዑ ነቲ ግዜ ብቐሊሉ እውን ከነላልዮ ንኽእል ኢና ማለት እዩ። ኣነ ሓያል እየ ዝብል ክመጻና ከሎ፣ ኖ፣ እግዚኣብሔር እዩ ሓያል ክንብል ማለት እዩ። ኣብቲ ናይ ኣምላኽ ኣብኡ ንኽንጸንዕ ይጠቕመና እዩ ማለት እዩ። እግዚኣብሔር ኩሉ ግዜ ሓያል ምዃኑ፣ ብሓዊ ዝምልስ ምዃኑ፣ ንዕኡ ዝመዓራረዮ ዋላ ሓደ ከም ዘየለ ምዃኑ ኩሉ ግዜ ከነስተውዕል ኣለና ማለት እዩ። እንድሕር ከምኡ ኮይንና ነቲ ግዜ ነለልዮ ማለት እዩ። ኖ፣ ኣነ ሓያል እየ፣ እዚ ዝጠቅም ኣሎ፣ በዚ ዝጠቅም ኣሎ፣ በዚ ሰብ ብዝበለካ ኣይትኸይድን ኢኻ ማለት እዩ። እንታይ ደኣ እግዚኣብሔር ወይ ድማ ቃሉ ከም ዝብለካ ትመላለስ ማለት እዩ። እቲ ንህይወት ዝኾነካ ድማ ንሱ ስለ ዝኾነ። እግዚኣብሔር ይመስገን። ስለዚ ብእምነት ንመላለስ። ንእግዚኣብሔር ብምሉእ ብምሉእ እንታይ ንግበሮ? ንእመኖ። ኣምላኽ ከኣ ከም ኣምላኽነቱ ዓቢ ምዃኑ እንታይ ንግበር? ኣይንዘንግዕ። ክንዝንግዕ የብልናን። በቃ ምሕጋዝ ከም ዝደሊ ዓይነት ጌርና ማለት እዩ። እቲ ዓቢ ምዃኑ፣ ብሓዊ ዝምልስ ምዃኑ ክንዝንግዕ የብልናን። ኩሉ ግዜ ዝሓየለ ንሱ ምዃኑ። ስለዚ ነቲ ናይ ኣምላኽ ጥራሕ እንታይ ክንገብር? ክንእዘዝ መታን። ንቓሉ ጥራሕ ክንእዘዝ ይጠቕመና እዩ ማለት። ኣምላኽ ዓቢ ምዃኑ ሲ ኤክስፔሪየንስ ክንገብሮ ኣለና ማለት እዩ። ጽድቂ ክንመርጽ ከለና ዕቤቱ ክንርኢ ኣለና ማለት፣ ፕራክቲካሊ ብተግባር ክንሪኦ ኣለና። ኣብታ ጽድቂ ዝመረጽናላ ሰዓት ሲ እግዚኣብሔር ዓቢ ምዃኑ ክንሪኦ ኣለና ማለት እዩ። ክንምኮሮ ኣለና። ከምኡ እንተኾይኑ እዩ ነቲ ግዜ ብምልላይ ወይ ድማ ብምስትውዓል ንመላለስ ማለት እዩ። እምበር ኣብ ርእስና፣ ኣብ ልቦናና ከይንምርኮስ፣ ኣብ ክእለትና ከይንምርኮስ፣ ናብ ትዕቢት ገጽና ከይንኸይድ እንታይ ክንገብር ኣለና? ክንጥንቀቕ ኣለና ማለት እዩ። እግዚኣብሔር ይመስገን። ሃሌሉያ። ኣብ ኢዮብ እውን ክንርኢ ኢና። ሃሌሉያ። እግዚኣብሔር ክንደይ ዓቢ ምዃኑ፣ ንእግዚኣብሔር ከም ዝመረጸ፣ ጽድቂ ከም ዝመረጸ ኢዮብ ክንሪኦ ኢና። እግዚኣብሔር ይመስገን። ኣብኡ ድማ ናይ እግዚኣብሔር ዓቢ ምዃኑ ሲ ፕራክቲካል ርእይዎ ኢዮብ። እግዚኣብሔር ይመስገን። ስለዚ ንሕና እውን ከምኡ እቲ ግዜ ዝጠልቦ ቴክኖሎጂ ክኸውን ይኽእል፣ ዝተፈላለየ ነገር ምዕባለ ብዝብል ነገር እውን ክመጽእ ይኽእል እዩ ማለት እዩ። ኖ ክንብል ኣለና። ጽድቂ ሒዝና ኢና ደው ንብል ማለት እዩ። ሽዑ ኢና ናይ እግዚኣብሔር ሓይሊ ኸዓ ንርኢ ኣብ ህይወትና ማለት እዩ። ስለዚ ምስ ተገረዘ ኣይንግረዝን ማለት እዩ። ናይ እግዚኣብሔር ምዃንና ክንፍለጥ ኣለና ማለት እዩ። እዚ ኢዮብ ክንርኢ ኢና ክሳብ ክንደይ ጻድቕ ከም ዝነበረ፣ ናይ እግዚኣብሔር ነገር ብጣዕሚ ኣጸቢቑ ይፈልጥ ከም ዝነበረ፣ ዓቢ ምዃኑ ይፈልጥ ከም ዝነበረ፣ ንእግዚኣብሔር ክብድል ከም ዘይድደሊ ዝነበረ ክንሪኦ ኢና። እግዚኣብሔር ይመስገን። ምዕራፍ 2 ኢዮብ። ሃሌሉያ። ኮነ ኸዓ ሓደ መዓልቲ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ። ሰይጣን ድማ መጺኡ ኣብ ማእከሎም ኣብ ቅድሚ እግዚኣብሔር ቆመ። እግዚኣብሔር ድማ ንሰይጣን፣ "ካበይ መጺኻ?" በሎ። ሰይጣን ከኣ ንእግዚኣብሔር፣ "ንምድሪ ዘይረያን ተመላሊሰያን መጻእኩ" ኢሉ መለሰሉ። ሽዑ እግዚኣብሔር ንሰይጣን፣ "ከም ኢዮብ ገይሩ ንኣምላኽ ዝፈርሆ፣ ካብ ክፉእ ዝርሕቕ ፍጹምን ቅኑዕን ሰብ ኣብ ምድሪ የልቦን እሞ፣ ንኢዮብ ባርያይ ኣስተብሂልካዮ ዶ? ብዘይ ምኽንያት ከጥፍኦ ኣለዓዒልካኒ ክንስኻስ፣ ክሳዕ ሕጂ ንሱ ፍጹም ኮይኑ ይጸንዕ ኣሎ" በሎ። ዝገርም እዩ። ኢዮብ ኣብዚ እንታይ እዩ ገይሩ? ንኣምላኽ ፈርሆ ነይሩ። ከም ኢዮብ ገይሩ ንኣምላኽ ዝፈርሆ ኢሉ ማለት እዩ። ስለዚ ኩሉ ግዜ እግዚኣብሔር ክንፈርሕ ከም ዘለና፣ እግዚኣብሔር ሲ ዓቢ ምዃኑ ክንፈልጥ ከም ዘለና፣ ንእግዚኣብሔር ከነቐድም ከም ዘለና ማለት እዩ። ዕብየቱ ከነቐድሞ ከም ዘለና፣ ነገራት ከም ዘይኮነ ማለት እዩ። ስለዚ ካብቲ ናይ እግዚኣብሔር ነገር ዘውፅኣካ፣ ኖ፣ ኖ፣ ናይ እግዚኣብሔር ዘቐድም ክንብል ኣለና ማለት እዩ። ካብ ናይ እግዚኣብሔር ነገር ዘውፅእ ነገር ብተፈላለየ ነገር ኣብ ህይወት ከጋጥም ይኽእል እዩ ማለት እዩ። ከምዚ ንኢዮብ ዘጋጠሞ ክንርኢ ኢና። እንታይ ኣጋጢሞ ንኢዮብ? ስለዚ እንታይ ኢልዎ? ንኣምላኽ ዝፈርሕ ሰብ እዩ ነይሩ ማለት። ስለዚ እግዚኣብሔር ከ እንታይ ክብለኒ ይብል ነይሩ ማለት። ኣብ ዝኾነ ይኹን ነገር ብቕንዕና ንኽመላለስ ኣየሸግሮን ነይሩ። ምኽንያቱ ንእግዚኣብሔር ጥራሕ እዩ ዝፈርሕ ነይሩ። ነቲ ንኣምላኽ ዘሐጉሶ እናመመየ እዩ ኣብ ህይወቱ ዝጓዓዝ ነይሩ ማለት። ስለዚ ንኣምላኽ ኣቐድሞ ነይሩ ወይ ድማ ንኣምላኽ ፈርሆ ነይሩ። ካብ ክፉእ ይርሕቕ ነይሩ ማለት እዩ። ካብ ክፉእ ዘበለ ኩሉ እንታይ ይገብር? ይርሕቕ እዩ ነይሩ ማለት እዩ። ክፉእ ባዕሉ ኣይፍጽምን ወይ ድማ ኣብ ዝፈጸምሉ ከዓኒ ኢዱ ኣየንብርን ነይሩ ማለት እዩ። ኣይሕወስን ነይሩ ማለት እዩ። ነቲ ክፉእ እንታይ ይገብሮ? ሪጀክት ይገብሮ ማለት እዩ። ይነጽጎ ነይሩ ማለት እዩ። ንሕና ከዓ በዚ ነገር ኢና ኣብቲ ግዜ፣ ኣብዚ ዝናህና ዘመን በዚ መንገዲ ኢና ክንመላለስ ዘለና። ፍጹምን ቅኑዕን ሰብ ኣብ ምድሪ የልቦን እሞ ንኢዮብ ባርያይ ኣስተብሂልካዮ ዶ ኣለኻ? እዚ እግዚኣብሔር እንታይ ገብሩ? ኣሚኑሉ ማለት እዩ። ስለዚ ኣብ መወዳእታ ድማ እግዚኣብሔር ንዓና ዋላ ብንእሽተይ ትኹን ብንእሽተይ እንተ ደኣ እሙን ኮይንና በታ ዝሃበና ንሕና ንኽእላ ማለት እዩ። ድሕር እሙን ኢሉ እግዚኣብሔር መስኪርልና እዩ ጽቡቕ ማለት እዩ። ከምቲ ዓንተ ወይ ንውዳሴ ኸንቱ ኣይትግበሩ ዝበለና ማለት እዩ። ንውዳሴ ሰብ ክርእየልና ገለ ኣይኮነን ማለት እዩ። እግዚኣብሔር ሲ ይሕጎስ ዶ በዚኣ? ስለዚ ንእግዚኣብሔር ስለ ዝፈርሖ ነበረ እግዚኣብሔር ይሕጎስ ነይሩ ማለት እዩ። ብጣዕሚ ፍጹም ቅኑዕ ኮይኑ ከዓኒ ረኺብዎ። ስለምንታይ? ንእግዚኣብሔር እዩ ዝፈርሖ ነይሩ። ስለዚ ሰይጣን ግን ንእግዚኣብሔር እንታይ ገይርዎ? ብዘይ ምኽንያት ከጥፍኦ ኣለዓዒልካ፣ ንኢዮብ ከጥፍኦ። ክንስኻስ ክሳዕ ሕጂ ንሱ ፍጹም ኮይኑ ይጸንዕ ኣሎ። ፍጹም ኮይኑ ግን ይጸንዕ ነይሩ ማለት እዩ። ነዚ ንሕና እውን ከምኡ ከምቲ ኣብ ክርስቶስ ጸኒዕና ኢና ክንነብር ዘለና ማለት እዩ። ብተፈላለየ ነገር፣ ዝተፈላለየ ነገር ክመጽእ ስለ ዝኽእል እንታይ ኢና ንገብር? ኣብ ክርስቶስ ኢና ንጸንዕ ማለት እዩ። ሰይጣን ድማ ንእግዚኣብሔር ቆርበት ኣብ ክንዲ ቆርበት፣ ሰብ ኣብ ክንዲ ህይወቱ ዘለዎ ኩሉ ይህብ። ግናኸ ኣብ ገጽካ እንተዘይ ክሒዱካስ ኢድካ ዘርጊሕካ ደም ስጋኡን ዓጽሙን ሃሰስ ኣይትብሎን ኢሉ መለሰሉ። እግዚኣብሔር ከኣ ንሰይጣን፣ "በል እስኪ ኣብ ኢድካ ሂበዮ እኔኹ፣ ንህይወቱ ግና ተጠንቀቕ" በሎ። ሽዑ ሰይጣን ካብ ገጽ እግዚኣብሔር ወጺኡ ኸደ እሞ ንኢዮብ ካብ ሸኾና እግሩ ሒዙ ክሳዕ ቅርቅሪቱ ብብርቱዕ ቁስለተ ስጋ ወቕዖ። ብብርቱዕ ቁስሊ እንታይ ኮይኑ? ሓሚሙ ማለት እዩ። ኢዮብ ድማ ምእንቲ ኽሓከሉ ገልዒ ሒዙ ኣብ ሓሙኽሽቲ ተቐመጠ። ኣዝዩ ዘቐንዙ ቁስሊ እዩ ኮይኑ ማለት እዩ ኢዮብ። ሽዑ እታ ሰበይቱ፣ ሽዑ ሰብ እዩ ዝመጽእ ዘሎ፣ ጣልቃ ኣትሎ ኣብ መንጎ ኢዮብን ኣብ መንጎ ኣምላኽን ዘለዎም ርክብ ሰብ ጣልቃ ይኣትሎ ማለት እዩ። እዚ ሽዑ እታ ሰበይቱ እንታይ ኢላቶ? ገና ዶ ፍጹም ኾንካስ ጸኒዕካ ትነብር ኣለኻ? ኣብ ቅድሚ ኣምላኽ ዶ ፍጹም ኮንካ ትነብር ኣለኻ? ኣብ ቅድሚ ኣምላኽ ዶ ጸኒዕካ ትነብር ኣለኻ? ንኣምላኽ ግዳ ክሓዶ እሞ ሙት በለቶ። ክሓዶ እሞ ሙት በቃ። ብሞት ተገላገል ኢላቶ። ድሕሪ ሞት ሲኦል ከም ዘሎ ረሲዓቶ ማለት እዩ። ክሓዶ ኢላቶ በቃ። ከምቲ ንሕና ብእምነት ዝጸደቕና ንብሎ ማለት እዩ። እዚኣ ኸ እንታይ ይገብር? ክሓዶ በቃ። ዋላ ሲኦል ሞት በቃ ሙት ትብሎ ኣላ ማለት እዩ። ንኽኽሕዶ ግን እንታይ ገይራቶ? ደፋፊኣቶ ማለት እዩ። ሽዑ ኢዮብ ከምዚ ኢልዋ፣ ንኣምላኽ ክሳዕ ክንደይ ተረዲእዎ ነይሩ ማለት እዩ። ዕቤቱ ተረዲእዎ ነይሩ ኢዮብ። ንሱ ግና፣ ንስኺ ኣዘራርባ ዓሻ ሰበይቲ ትዛረቢ ኣለኺ። ካብ ኢድ ኣምላኽ ሰናይ ተቐቢልናስ፣ ነቲ እኩይ ከ ኣይንቕበሎን ዶ? በላ። ነቲ ክፉእ ነገር ከ ኣይንቕበሎን ዲና? ነቲ ሰናይ ሰሰናይ ጥራሕ ዲና? እዚ ሰልፊሽ ንኸውን ኣለና ማለት እዩ። ሰሰናዩ ጥራሕ ኣይኮነን ዘሎ ማለት እዩ። ኣብዚ ምድሪ ክሳዕ ዘለና ብብዙሕ ነገር ክንሓልፍ ብግዲ እዩ ማለት እዩ። ምኽንያቱ ኣብዛ ምድሪ ስለ ዘለና ማለት እዩ። የሱስ ክርስቶስ ብኽንደይ ብጸበባ እዩ ሓሊፉ ኣብዛ ምድሪ። ብዙሕ ፈተነታት ነይርዎ ማለት እዩ። እዚ ኩሉ ግን ኣብ መወዳእታ ስዒርዎ። ንሕና ኸኣ ከምኡ ማለት እዩ። ኣብ መወዳእታ ግን ምስ ክርስቶስ ጸኒዕና ኢና። ድመጸ ይምጻእ፣ ምስ ክርስቶስ ኢና ንጸንዕ ማለት እዩ። ስለዚ ኢዮብ ብሕማም እዩ ተፈቲኑ ማለት እዩ። ስለዚ ክሓዶ ኢላቶ፣ ኖ ኢልዋ። ኖ ኢልዋ። ኣዘራርባ ዓሻ ሰበይቲ ትዘራረቢ ኣለኺ ኢልዋ። ኣይትዓሽዊ ኢልዋ። ሰይጣን መጺኡስ ንምንታይ የስድዓና? ኣብ እግዚኣብሔር ኢና እንታይ ክንገብር ዘለና? ክንጸንዕ ዘለና እዩ ዝብላ ዘሎ። ነቲ ክፉእ ኸ፣ ብዙሕ ሰናይ ነገር ገይርልና እዩ። ሕጂ ክፉእ ነገር ስለ ዝመጸስ፣ ኣይንቕበሎን ዶ ነቲ ናይ እግዚኣብሔር ነገር? ዝኾነ ነገር ኣብ ህይወትና እንተመጸስ ኣይንቕበሎን ዶ? ነማርር ዲና? ወይ ንኽሕድ ዲና? ወይ ድማ ንኣምላኽሲ ነጽጎ ዲና? ዕቤቱስ ሸለል ዲና ንብሎ ማለት እዩ። ስለዚ ሰበይቱ ሸለል እያ ኢላቶ ማለት እዩ። ዕቤቱ ኣይተረድኣን። ኣብዚ ነገር እዚ ገዲፋቶ ማለት እዩ። ንባዕላ ኣብ እምነታ ተፈቲና፣ ንኢዮብ እውን ክትፍትኖ ገይራ ማለት እዩ። እሱ ግን እንታይ ኢልዋ? ሰናይ ተቐቢልናስ እቲ እኮይ ከ ኣይንቕበለን ዶ በላ። ኢዮብ በዚ ኩሉ ነገር ብኸናፍሩ ኣይሓጥን። ስለዚ በዘራርብኡ እውን እንተኾነ ኣይሓጠን ማለት እዩ። ስለዚ ካብ ኣፍና እውን ሕማቕ ክወፅእ የብሉን ማለት እዩ። ብጣዕሚ ክንጥንቀቕ ኣለና ማለት እዩ። ዋጋ የኽፍለካ ስለ ዝኾነ። ስለዚ ኣብ ክርስቶስ ጸኒዕና ክንነብር ከም ዘለና ኣብዚ ዘመን እዚ፣ ብፍላይ ኣብዚ ዘመን እዚ ዕቤቱ ኩሉ ግዜ እናዘከርና፣ ኣምላኽ ዓቢ እዩ። ድላዩ ዝገብር ኣምላኽ ምዃኑ ኩሉ ግዜ እዚ እናሓሰብና እናስተውዓልና ኢና ክንከይድ ዘለና ማለት እዩ። ኣብቲ ንኸዶ መንገዲ ከኣኒ ዕቤቱ እናተገለጸ ክልና ክኸይድ ክኽእል ኣለዎ ማለት እዩ። ኣምላኽ ዓቢ ምዃኑ ሲ ብተግባር ክንሪኦ ኣለና ማለት እዩ። ዓብዪ ኢልካ ጥራሕ በቃ እዎ እሱ ዳ ዓብዪ ኢልካ ደይኮነሲ፣ ኣብቲ ህይወት እውን ትነብሮ ከለኻስ፣ ጽድቂ ክትመርጽ ከለኻስ፣ ብትኽክል እግዚኣብሔር ሲ ኣብቲ ጽድቂ ዝሰምር ድዩ ኣይሰምርን እውን እናስተውዓልካ ክትከይድ ክትክእል ኣለካ ማለት እዩ። ኢዮብ ከምኡ እዩ ገይሩ ማለት እዩ። ሰናይ ጥራሕ ኣይኮነ፣ ሰናይ ተቐቢልና ጥራሕ ኣይኮነን ኢሉ። ክፉእ እውን እንተመፀስ በዚ እውን ንእግዚኣብሔር እንታይ ንገብሮ ኢና? ንእመኖ ኢና ኢልዋ ማለት እዩ። እግዚኣብሔር ይመስገን። ኣብ ቀዳማይ ጢሞቴዎስ ከዓ ክንከይድ ኢና። ጳውሎስ ንጢሞቴዎስ ክምዕዶ ከሎ እንታይ ከም ዝበሎ ክንርኢ ኢና። ቀዳማይ መልእኽቲ ጢሞቴዎስ፣ መልእኽቲ ጳውሎስ ናብ ጢሞቴዎስ ምዕራፍ 6 ጥቕሲ 1 ክንርኢ ኢና። ጥቕሲ 11 ክንሪኣ ኢና። ጳውሎስ ንጢሞቴዎስ ትእዛዝን ምዕዶን ከም ዝሃቦ ማለት እዩ። ሃሌሉያ። ጢሞቴዎስ ከመይ ኢሉ ክመላለስ ከም ዘለዎ እዩ ዝነግሮ ዘሎ ማለት እዩ። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። እቶም ዓንተወይ ዝረኣናዮም ነዚ ገድሊ ዘድልዮ ምዃኑ ክንፈልጥ ኣለና ማለት እዩ። እዚ ዘለናዮ ህይወት ኣብዚ ምድሪ ገድሊ ዘለዎ ምዃኑ ብምስትውዓል ክንመላለስ ኣለና ማለት እዩ። ኖ ግደፎ ኣምላኽካ፣ ኖ እዚ ከምዚ ዝብለካ ካብቲ መስመር፣ ካብቲ ቀንዲ ናይ እግዚኣብሔር ዓላማ ከውፅኣካ ንዝደሊ ነገር ብጣዕሚ ብንቕሓት ብምጥንቃቕ ኢኻ ክትመላለስ ዘለካ ማለት እዩ። ገድሊ ዘለዎ ህይወት ከም ዝኾነ፣ እዚ ንስኻ ጽቡቕ ገድሊ እምነት እንታይ ግበር? ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። እቲ ብክርስቶስ ዝተዋሃብካዮ ህይወት ንዕኡ ኣጽኒዕኻ ሓዞ። እሱ እዩ ዘድሊ ኣብዚ ዘመን እዚ፣ እሱ እዩ ዘድሊ ኣብ ህይወትካ እዩ ዝብሎ ዘሎ ማለት እዩ። ሽዑ እንታይ ኢልዎ? ግዜ ክሳዕ መዓስ እዩ ከምኡ ክገብር ዘለዎ ከዓኒ ይነግሮ ማለት እዩ። ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጶንጥዮስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። እዚ ኣብ ቅድሚ እቲ ህያው ኣምላኽ ንኹሉ እንታይ ክገብር ዝኽእል? ህያው ክገብር ዝኽእል ኣምላኽን ኣብ ቅድሚ እቲ ኣብ ቅድሚ ጴንጦስን ጲላጦስን ጽቡቕ ምእማን እተኣመነ ክርስቶስ የሱስ እእዝዘካ ኣለኹ ኢልዎ ማለት እዩ። ስለዚ እዚ ናይ ገድሊ እምነት ክጓዓዝ ከም ዘለዎ፣ ብጥንቃቐ ክመላለስ ከም ዘለዎ እዩ ዝምዕዶ ማለት እዩ። ስለዚ ንመን ከ ክርኢ ከም ዘለዎ ይነግረና ኣብዚ? ንየሱስ ክርስቶስ፣ እቲ ተኣመነ እሙን ኮይኑ ጸኒዑ ዝነበረ የሱስ ከም ዝኾነ ኣብ ቅድሚኡ ብኡ ኣብ ቅድሚኡ ነግረካ ኣለኹ እዩ ድብሎ ዘሎ ማለት እዩ። ስለዚ ክሳዕ መዓስ? ክሳዕ ምግላጽ ጎይታና የሱስ ክርስቶስ። ስለዚ ቀጻሊ እዩ ማለት እዩ። ስለዚ ነዚ ግዜ እዚ ብጣዕሚ ከነለልዮ ይግባኣና እዩ ማለት እዩ። ካብዚ ዘውፅእ ነገር እንድሕር ኮይኑ ሪጀክት ክንገብሮ ኣለና ማለት እዩ። We have to reject it. ልዕሊ የሱስ ክርስቶስ ማንም ከፍቅረና ዝኽእል ነገር የለን። ልዕሊ እቲ ህይወት እቲ፣ ልዕሊ እዚ ህይወት እዚ ካብኡ ከዓ ደውፅእ ነገር እንተኮይኑ ኖ ክንብል ኣለና ማለት እዩ። ሰይጣን ይኹን ሰብ ይኹን ተፈላለየ ነገር ይኹን ማለት እዩ። ነገራት ይኹኑ ተፈላለዩ ነገራት ካብዚ ከየውፅኡና ክንጥንቀቕ ኣለና ማለት እዩ። ስለዚ ብጥንቃቐ ኢና ክንመላለስ ዘለና። ብግዝያቱ ዝገልጾ እቲ ብፁዕ በይኑ ኸዓ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን ንሱ በይኑ ዘይመውት ሓደ ሰብ እኳ ኮታ ዘይረኣዮ ክሪኦ እውን ዘይክእል ኣብ ዘይቀርብ ብርሃን ዝነብር ንኡ ክብርን ናይ ዘለኣለም ስልጣንን ይኹን ንብሎ ማለት። ስለዚ ዕቤት ኣምላኽ እዩ ዝነግሮ ዘሎ ማለት እዩ። ዕቤት ኣምላኽ ኩሉ ግዜ ከስተውዕል ከም ዘለዎ፣ ንዕኡ ክብሪ ክህብ ከም ዘለዎ፣ ንዕኡ ክነብር ከም ዘለዎ እዩ ዝነግሮ ዘሎ ማለት እዩ። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ኸይእመኑ ኣዘዞም። ስለዚ ትዕቢት ከርሕቅ ከም ዘለዎ፣ ካብ ትዕቢት ንብረት እዛ ዓለም እዚኣ ክርሕቅ ከም ዘለዎ፣ ከይዕበ ክጥንቀቕ ከም ዘለዎ ማለት እዩ። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ከምቲ ጳውሎስ ንጢሞቴዎስ ዝነግሮ ዘሎ፣ ጢሞቴዎስ ከኣ ከምኡ ክእዝዞም ከም ዘለዎ፣ እንታይ ክገብሩ ከም ዘለዎም፣ እንታይ ከቐድሙ ከም ዘለዎም፣ ነቲ ናይ ሓቂ ህይወት ምእንቲ ክረኽቡ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ፣ ነቲ ዝመጽእ ዘሎ ግዜ ምጽኣት ጎይታ ተዳልዮም ክጸንሑ፣ ብኹሉ ንኣምላኽ ዘሐጉሱ ኮይኖም ክጸንሑ፣ ጸኒዖም ቀዳምነት ነቲ ናይ ኣምላኽ ነገር፣ ነቲ ናይ ህይወት ነገር ዝህቦም ቀዳምነት ክገብሩ ኣዝዞም እዩ ድብሎ ዘሎ ማለት እዩ። ኣታ ጢሞቴዎስ፣ ካብቲ ገሊኦም ተኣሚኖሞ ካብ እምነት ዘንቢሎም ዘለዉ፣ ብሓሶትሲ ፍልጠት ተብሂሉ ዘሎ ርኹስ ሃተውተውን ክትዕን ረሓቕ። ክትዕ ዘለዎ ንህይወት ዘይኮነካ ነገር፣ ዘየርብሓካ ነገር፣ ዘይሃንጸካ ነገር፣ ስለዚ ሓልዎ። ነቲ ናይ ህይወት ነገር ሓልዎ። ካብ ምንታይ ከርሓቕ? ካብ ክትዕን ሃተውተውን ንህይወት ዘይጠቅም ነገር፣ ካብኡ ኸዓ እንታይ ግበር? ርሓቕ። ጸጋ ምሳኻ ይኹን። ኣሜን። ስለዚ ብጸጋ ተመላለስ። ጸጋ ኣምላኽ ድለ። ስለዚ ኣብዚ ከቢድ ዘመን፣ ኣብዚ ሕጂ ዘመን ግዜና እንላለየሉ እዩ ማለት እዩ። ካብዚ ኩሉ ክፉእ ነገር እንታይ ክንገብር? ክንሕሎ መታን። እዛ ህይወት ዝሃበና ጎይታ ተዓቂባ ንኣምላኽ እተሐጉስ ኮይና ክትርከብ፣ ንኣምላኽ እተዳለወት ኮይና ክትርከብ ብጥንቃቐ ክንጓዓዝ ከም ዘለና ማለት እዩ። ኩሉ ግዜ ኸዓ ጸጋ ድለ፣ ብጸጋ እዩ ዝከኣል። ጸጋ ህበካ እግዚኣብሔር፣ ዘኽእል ጸጋ። ከመይ ገይረ ንኸይትብልሲ እግዚኣብሔር እንታይ ኣለዎ? ጸጋ ኣለዎ፣ ዘኽእል። ጽድቂ ዘምርጽ ጸጋ ኣለዎ። ቀዳማይ ቆሮንጦስ ከዓ ክንርኢ ኢና። ብዛዕባ እዚ ጸጋ፣ ካብ ጸጋ ኣይትግደሉ። ቀዳማይ ቆሮንጦስ ምዕራፍ 1 ካብ 4 ስጋዕ 8 ዘሎ። ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ፣ ብኹሉ ቃልን ብኹሉ ፍልጠትን ብኹሉ ብእኡ ስለ ዝሃብተምኩም፣ ኩሉ ሳዕ ብዛዕባኻትኩም ንኣምላኽ እመስግን ኣለኹ። ኣብዚ እም ሰብ ቆሮንጦስ እንታይ ኮይኖም? ብጸጋ ሃብቲሞም ጸኒሖም። ብቓል ፍልጠት ሃብቲሞም ጸኒሖም። ሽዑ ጳውሎስ ተሓጒሱ ማለት እዩ። ስለዚ ካብ ጸጋ ከይንጎድል ከዓ እንታይ ክንገብር ኣለና? ክንጥንቀቕ ኣለና ማለት እዩ። ኣብ ርእስና ከይንእመን ማለት እዩ። ሓይሊ ኣምላኽ ኩሉ ግዜ ኣብ ህይወትና ብተግባር እናተረኣየ እናተጋህደ ክኸይድ ኣለዎ ማለት እዩ። እዚ ካብ ጸጋ ከይንጎድል፣ ጸጋ ኣምላኽ ከም ዝሰርሖ፣ ጸጋ ኣምላኽ ከም ዘድሊ ኩሉ ግዜ ክንፈልጥ፣ ኣብ ክእለትናን ኣብ ሓይልናን ከይንውከል። ኩሎም ዝፈከሩ ሓሊፎም፣ ኩሎም ንኣምላኽ ዝተጻረሩ እንታይ ኮይኖም የለውን ሕጂ ማለት እዩ። ሽዑ እንታይ ኢሉ? ምግሃድ ጎይታና የሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ኮይገደልኩም። ኣይትግደሉ ካብ ጸጋ እዚ። ምግሃድ የሱስ ክርስቶስ እናተጸበኹም፣ ምጽኣቱ እናተጸበኹም፣ ኩሉ ግዜ ነዚ ግዜ እናመርመርኩም፣ ካብ ጸጋ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። መን? እሱ ባዕሉ። ስለምንታይ? ንጸግኡ ስለ ዝኣመና፣ ንዕኡ ስለ ዝኣመናያ ማለት እዩ። ኣብ ክእለትና ስለ ዘይተወከልና፣ ሓይሉ፣ ዕብየቱ ኩሉ ኣብ ግምት እቲና ስለ ንመላለስ ማለት እዩ። ባዕሉ ኸዓ እንታይ ይገብረና? የጽንዓና ማለት እዩ። ዘጽንዕ ጸጋ ይህበና እግዚኣብሔር። መጀመርያ ግን እሙንነትና ይደሊ እግዚኣብሔር ማለት እዩ። ኣብ ጥቕሲ 10፣ 12 ኸዓ ከምዚ ኢሉ፣ ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኻትኩም ሰብ ቤት ቀሎኤ ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከምኡ ከም እትብሉ፣ እዚ እየ ዝብል ዘለኹ። ኣሕዋተየ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልቢ፣ ብሓደ ሓሳብ ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። ምፍልላይ ኣብዚ ዘመን እዚ እንታይ ይገብሩ? ክስታይ ገይርዎም? ምዕዶም ምፍልላይ ከወግዱ፣ ምፍልላይ፣ ባእሲ፣ ናተይ ናትካ፣ ጉሩብ ጉሩበይ፣ እዚኢታት ኣይጠቅምን እዩ። እዚ ኣወግድዎ፣ ኣወግድዎ። ንስኻትኩም ናይ ክርስቶስ ኢኹም፣ ናይቲ ሓደ ክርስቶስ ኢኹም። ንመንግስቲ ኣምላኽ እትዓዩ ኢኹም። መንግስቲ ኣምላኽ ክትሰፍሕ እትዓዩ ኢኹም። ንስኹም ናይ ክስቶ፣ ናይ ክስቶ ኣይኮንኩምን። ሓደ ዓላማ ኣለኩም። ስለዚ ምፍልላይ ኣወግዱ። ናይ ጳውሎስ ዶ ናይ ኣጵሎስ ኣይትበሉ እዩ ድብሎም ዘሎ ማለት እዩ። ስለዚ ነቲ ግዜኦም ብጣዕሚ ብምስትውዓል ዝፈላሊ ነገር እንተ ደኣ ሃልዩ የወግድዎ ማለት እዩ። ንሕና ድማ ከምኡ ምፍልላይ ካብ ክርስቶስ ኣይኮነን። ሃሌሉያ። እንታይ ኢሉ? ክርስቶስ ዶ ተመቒሉ እዩ? ወይስ ጳውሎስ ዶ ተሰቒሉልኩም እዩ? ወይስ ብስም ጳውሎስ ዲኹም እተጠመቕኩም? ኖ፣ ብክርስቶስ እምበር። ኖ፣ እዛ ህይወት ብመንፈስ እምበር፣ ብመንፈስ እግዚኣብሔር እምበር፣ ካብ እግዚኣብሔር እምበር። ተቐበልናያ ህይወት ብክርስቶስ እምበር፣ ተጠመቕና እውን ብመን? ብመንፈስ ቅዱስ እምበር፣ ብክርስቶስ ኢየሱስ ስም እምበር፣ ብኣብ ወልድ መንፈስ ቅዱስ እምበር። ስለዚ ብሰባት ኣይኮናን ማለት። ስለዚ ካብቲ ኣብ መንጎ ኣምላኽን ኣብ መንጎ ኣባናን ዘሎ ሪሌሽንሺፕ ካብዚ ዘውፅኣና ዘበለ ኩሉ ሪጀክት ንገብሮ ማለት እዩ። እግዚኣብሔር ይመስገን። ከምቲ ኢዮብ ሪጀክት ዝገበራ ማለት እዩ። ንሰይጣን ሪጀክት ገብሮ ነይሩ፣ ዝኾነ ሰብ ኣብ መንጎ ዝኣቱ ኣዕሩኽቱ ድዩ ድማ እንታይ ይገብሮም ነይሩ? ኣይሰምዖም ነይሩ። ናይ እግዚኣብሔር ጥራሕ ይርኢ ነይሩ። ናይ እግዚኣብሔር ዕቤት ጥራሕ እንታይ ይገብር ነይሩ? ይጸባበ ነይሩ። ጳውሎስ ድማ ከምዚ ኢሉ ኣሎ ኣብ ቀዳማይ ቆሮንጦስ ምዕራፍ 2፣ ቀዳማይ ቆሮንጦስ ምዕራፍ 2፣ 1ን 2ን ክንሪኣ ኢና። ኣሕዋተየ፣ ኣነ ድማ ኣብ ማእከልኩም ከለኹ ብዘይ ኢየሱስ ክርስቶስ፣ ንሱ ኸኣ እቲ እተሰቕለ፣ ሓደ ነገር እኳ ከም ዘይፈልጥ መደብኩሞ፣ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኩን። ብቓል ቅብጥር ክነግረኩም ኣይመጻእኹን። ብኣፈ ጨለ ክነግረኩም ኣይመጻእኹን። ኖ፣ ብምንታይ ደኣ? ብክርስቶስ፣ በቲ ተሰቕለ፣ በቲ ዝኾነ፣ በቲ ህያው ዝኾነ ክርስቶስ ብኡ እየ መጽየ። ኣነ ኸኣ ብድኻምን ብፍርሃትን ብብዙሕ ምንብድባት እየ ኣባኻትኩም ዝነበርኩ ኢሉ። ንእግዚኣብሔር ይፈርሕ ነይሩ ጳውሎስ ኣብዚ። ኩሉ ግዜ ፍርሃት እግዚኣብሔር ነይርዎ። ናይ እግዚኣብሔር ነገር ኣብ ህይወቱ ብተግባር እናረኣየ ይኸይድ ነይሩ፣ እናስተውዓለ ይኸይድ ነይሩ። ናይ ኣምላኽ ነገር ይኸብዶ ነይሩ፣ ናይ ክርስቶስ ነገር ይኸብዶ ነይሩ። ነቲ ዝተጸዋዓሉ ዓላማ ፎካስ ገይሩ ይኸይድ ነይሩ። ስለዚ ጳውሎስ ብዘይ እቲ ተሰቕለ የሱስ ብዘይክኡ ከም ዘይፈልጥ መደብኩ። እሱ ጥራሕ እዩ ፎካስ ገይሩ ዝኸይድ ነይሩ ማለት እዩ። ካልእ ከይፈልጥ፣ ካልእ ካብኡ ከይወፅእ ሲ መዲቡ ብዓላማ ውሳነ ወሲኑ ይኸይድ ነይሩ ማለት እዩ። ንሕና እውን ከምኡ ክንከውን ኣብዚ ዘመን እዚ ብምስትውዓል ክንመላለስ ይግባኣና እዩ ማለት እዩ። ምዕራፍ 3 ከዓ ክንርኢ ኢና። ቆሮንጦስ ካብኡ ከይወፃና። ሃሌሉያ። ጥቕሲ 10ን 11ን ክንሪኣ ኢና። ብዘይ እቲ ስሩት መሰረት፣ ንሱ ኸዓ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጽ ኮይነ ነቲ መሰረት ሰረትኩ፣ ሓደ ካልእ ኸዓ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ። ብጥንቃቐ ክገብሮ ከም ዘለዎ ማለት፣ ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ኣብቲ መንግስቲ ኣምላኽ ከመይ ገይሩ ከም ዝሃንጽ ይጠንቀቕ። ብልሓተኛ ይኹን፣ ይጠንቀቕ። ብጥንቃቐ እንታይ ይግበር? ይመላለስ። ስለምንታይ? ጳውሎስ ከዓ ከምኡ ስለ ዝነበረ ማለት እዩ። ጥቕሲ 12፣ ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጸይቲ፣ ሳዕሪ ወይስ ሓሰር እንተሰርሐ። እዚ ኣብዛ መሰረት እዚኣ ብምንታይ ከምቲ ሃንጽ ተጠንቀቕ ዝብሎ ዘሎ ማለት እዩ። ወርቂ ድዩ፣ ብሩር ድዩ፣ ክቡር እምኒ ድዩ፣ ዕንጨይቲ ድዩ፣ ሳዕሪ ድዩ ወይ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቆልዖ እያ። ብምንታይ ትሃንጽ ኣለኻ ኣብቲ መንግስቲ ኣምላኽ? እታ መዓልቲ እቲኣ ምስ መጸት ክትግለጽ እያ ማለት እዩ። ግብሪ ነፍሲ ወከፍ እንታይ ክገብር እዩ? ክገሃድ እዩ። ግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። ብምንታይ ትሃንጽ ኣለኻ ኣብ መንግስቲ ኣምላኽ? ብዝኸበረ ነገር ዲኻ? ኣብቲ ዝኸበረ ነገር ናይ እግዚኣብሔር ዶ ኣብኡ ዶ ተሕልፎ ኣለኻ ግዜኻ? ግዜኻ ዶ ንዑ ትውፊ ኣለኻ? እታ መዓልቲ ምስ መጸት እንታይ ክትከውን ስለ ዝኾነት? ክትግለጽ ስለ ዝኾነት ማለት እዩ። ወርቂ ድያ ብሩር ድያ ሽዑ ትፍለጥ ማለት እዩ። እግዚኣብሔር ይመስገን። እዚ ብጥንቃቐ ክንመላለስ ኣለና ማለት እዩ። ሓሰር ከይከውን፣ እቲ ንሃንጾ ሓሰር ከይከውን፣ ዘይጠቅም ነገር ከይከውን። እቲ ሓዊ ምስ መጸ ደይኩላዕ ከይኸውን። እቲ ሓዊ ምስ መጸ፣ በቲ ሓዊ ምስ ሓለፈስ ዝጠቅም ነገር ክኸውን ከም ዘለዎ ማለት እዩ። ሽዑ እንታይ ኢሉ? ሰብ እቲ ኣብ ልዕሊኡ እተሃንጸ ዕዮ እንተ ጸንዓሉ፣ ጽኑዕ ዝኾነ ዕዮ፣ ጽኑዕ ዝኾነ ኣብቲ መንግስቲ ኣምላኽ ዕዮ ዝጸንዕ ነገር እንተገበረ እንታይ ክገብር እዩ? ዓስቢ ክቕበል እዩ። እቲ ዕይኡ እንተነደደ ግና ዓስቡ ክስእን እዩ። ስለዚ ዝነድድ ከይከውን ማለት እዩ። ጽኑዕ ዕዮ ክኸውን፣ ኣብቲ መንግስቲ ኣምላኽ ክንዓይ ከለና ጽኑዕ ነገር ክኸውን ከም ዘለዎ ይነግረና። ስለምንታይ? ብሓዊ ክፍተን ስለ ዝኾነ ማለት እዩ። እቲ ንዓዮ ነገር ኣብ ተግባር ክረአ ስለ ዝኾነ፣ ስለዚ ብጥንቃቐ ክንመላለስ ከም ዘለና። ስለዚ እንታይ ከኣ ኢሉ? ዓስቢ ከም ዘለዎ፣ ዓስቢ ኣለዎ። እቲ ንዓዮ ኩሉ እንታይ እዩ? ዓስቢ ኣለዎ። ካብ መን? ካብ እግዚኣብሔር። እግዚኣብሔር ይመስገን። እዚ ዓስቢ ስለ ዘለዎ ማለት እዩ። ብጥንቃቐ ኢና ክንገብሮ ዘለና ማለት እዩ። ንጠንቀቕ። ስለምንታይ ኢና ንጥንቀቕ? እታ መዓልቲ እቲኣ ብሓዊ ክትግለጽ እያ። ብሓዊ ዝግለጸሉ ሰዓት ኣሎ ማለት እዩ። ስለዚ ኢና ንጥንቀቕ። ሃሌሉያ፣ ሃሌሉያ። የሱስ ጎይታ እዩ። እስኪ ከም መደምደምታ ሕጂ ድማ እዚአን ቃል ናይ እግዚኣብሔር ክንርእየን ኢና። ምሳሌ 9 ጥቕሲ 6 ክንርኢ ኢና። እግዚኣብሔር ይመስገን። 9 ጥቕሲ 6። ብህይወት ክትነብሩስ እንታይ ግደፉ? ዕሽነት ሕደጉ፣ ብመገዲ ምስትውዓል ከኣ ተመላለሱ። ብምንታይ ክትነብሩ? ብህይወት ክትነብሩ። ዕሽነት ሕደጉ። ዕሽነት ዘለዎ ነገር፣ ሸለልት ዘለዎ ነገር፣ እዚ ኩሉ ግደፍዎ፣ ኣወግድዎ። ብምንታይ ተመላለሱ? ብምስትውዓል፣ ብመንገዲ ምስትውዓል፣ ምስትውዓል ዘለዎ መንገዲ ብኡ እንታይ ግበሩ? ተመላለሱ። እግዚኣብሔር ይመስገን። ሃሌሉያ። ኣብ ገላትያ እውን እንታይ ይብሎም? ኣቱም ዓያሱ፣ ቀደም ዶ የሱስ ክርስቶስ ኣብ ዓይንኹም ቅጅል ኢሉ ኣይነበረን? ተገሊጹ ኣብ ቅድሚ ዓይንኹም ደይነበረን? ሕጂ ኸ ደኣ እንታይ ኾንኩም? ይብሎም ማለት እዩ። ናብ ዓያሹ ምስ ተቐየሩ ማለት እዩ። ስለዚ ክንዕሹ የብልናን ማለት እዩ። ሲሪየስሊ ክንመላለስ ኣለና። ሃሌሉያ። ነዚ ዘግብር ከኣ እግዚኣብሔር እንታይ ኣለዎ? ጸጋ ኣለዎ ማለት እዩ። ካባና ግን እንታይ ይደሊ እግዚኣብሔር? እሙንነት ይደሊ ማለት እዩ። እግዚኣብሔር ይመስገን። ሃሌሉያ። ፊልጲ ኸኣ ክንርኢ ኢና። ፊልጲ ምዕራፍ 1። ፊልጲ ምዕራፍ 1። ሃሌሉያ። ጥቕሲ 9፣ 11 ዘላ ክንሪኣ ኢና። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም። ንመን ንበሩ ብለና ኣሎ? ንኽብሪ ኣምላኽ ንምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም። ፍረ ጽድቂ ግበሩ። ፍረ ጽድቂ እንታይ ክንገብር ኣለና? መዓልታዊ ክንመልኦ ዘለና ነገር እዩ ማለት እዩ። ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ። ክሳዕ መዓስ? መዓልታዊ። ስለዚ ብዝያዳ ኸኣ ኣብ ዘመን እዚ፣ ኣብ ዳሕራይ ዘመን እዩ ዘለና ማለት፣ ብጣዕሚ ምጥንቃቕ ዘድልዮ ዘመን ስለ ዝኾነ። ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ፣ ዝሓይሽ ክትምርምሩ፣ ዝሓይሽ እናመርመርካ ኢኻ ትኸይድ። ዝበለጸ ኣምላኽ ዝሕጎሰሉ እናመረጽካ ኢኻ ትኸይድ። ቅድሜኻ ዝጸንሓካ ስቕ ኢልካ ኾንካን ትኸይድ። ኣምላኽ ዝሕጎሰሉ እንታይ እንዳገበርካ? እናመረጽካ ኢኻ ትኸይድ። ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠት ብምስትውዓል ዘበለ ኩሉ ኣዝዩ እናበዝሐ ክኸይድ። ፍቕሪ ኩሉ ግዜ ብፍልጠት ክኸውን ኣለዎ። ብትኽክል ንኹሉ ተፍቅሮ ኢኻ፣ ግን ዘይጠቕመካ ነገር፣ ዝጎድኣካ ነገር ግን ካብኡ ተመሊሱ ከይትርትረካ እናተጠንቀቕካ ኢኻ ትገብሮ ማለት እዩ። እቲ ፍቕሪ ብጥንቃቐ እዩ ማለት እዩ። ብሃቡሪ ኣይኮነን ማለት እዩ። ጥንቃቐ ዝመልኦ መንገዲ። እታ ፍቕሪ እንታይ እንዳኾነት ክትከይድ? እናበዝሐት ክትከይድ። ብፍልጠት ብምስትውዓል ዘበለ ኩሉ ኣዝዩ እናበዝሐ ክኸይድ እዩ ዝብለና ማለት እዩ። እዚ እልምን ኣለኹ፣ ጽልየሎም ነይሩ። በዛ ዓይነት እናበዝሑ ኸዱ። ፍቕሪ እታ ብፍልጠትን ምስትውዓልን ዝመልኣ ፍቕሪ እዚኣ፣ በዚኣ እናሃብተሙ እናበርትዑ ክኸዱ ይጽልየሎም ነይሩ ሰብ ፊልጲ ጳውሎስ። ስለዚ ካብዚኣ እንታይ ርኢና ኣለና ማለት እዩ? ፍረ ጽድቂ ክንመልእ ይነግረና ማለት እዩ። ከይጸዲቕና ድሒንና፣ ኣባ ድሕሪኡ ኸ ፍረ ጽድቂ እንታይ ንገብር? ንመልእ፣ እናመላእና ንኸይድ። ክሳዕ መዓስ? ኩሉ ግዜ፣ ክሳዕ ኢየሱስ ዝመጽኣላ ሰዓት ማለት እዩ። እንታይ እናገበርና? ዝሓይሽ እናመርመርና ንጓዓዝ ማለት እዩ። እግዚኣብሔር ይመስገን። ሃሌሉያ። ፊልጲ ምዕራፍ 3 ከዓ ክንርኢና፣ ጥቕሲ 16። እዚ ጥራይ በቲ ዝበጻሕናዮ መጠን ብሓደ መንገዲ ንመላለስ። ኣሕዋተየ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናኩም፣ ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልክኹም፣ ሕጂ እውን እናበኸኹ እብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። ስለዚ ብጥንቃቐ ተመላለሱ። ብሓንቲ መንገዲ ተመላለሱ። በታ ናይ ክርስቶስ መንገዲ ብኣ ጥራሕ እንታይ ግበሩ? ተመላለሱ። ብዙሕ መንገዲ ኣይተብዝሑ። እታ መንገዲ ሓንቲ እያ። ሓንቲ እያ እታ መንግስቲ ኣምላኽ። ንሳ ኸኣ ብምፍልላይ ኣይኮነትን፣ ብጽልኢ ብግሩፒን ኣይኮነትን። ሓንቲ እያ እታ መንገዲ። ኣሕዋተየ፣ ንኣይ ምሰሉ ኢልዎም። ከምቲ ንሕና ኣርኣያ ዝኾንናኩም፣ ኣርኣያ ነይሮም እዮም ንሶም። እዚ ንኣይ ምሰሉ። ኣብቶም ከምኡ ኢሎም ዝመላለሱ እንታይ ግበሩ? ኣስተብህሉ። ብምስትብሃል ተመላለሱ ማለት እዩ። ኣብ ውሽጥኹም እንታይ ግበሩ? ብምስትብሃል እንታይ ግበሩ? ተመላለሱ። እግዚኣብሔር ይመስገን። ሃሌሉያ። ስለዚ ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእትኦም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ። ሓሳቦም ከኣ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ። ካብኣ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣለና። እግዚኣብሔር ይመስገን። ሃሌሉያ። እታ ሰዓትና ከኣ ስለ ዝኣኸለት ጸሊና ክንውድእ ኢና። ሃሌሉያ። ስለዚ ነዚ ግዜና ነለልዮ። ነዚ እግዚኣብሔር ዝሃበና ግዜ፣ ሃሌሉያ፣ ነለልዮ። ብምስትውዓል እንታይ ንግበር? ንመላለስ። ንዓና ክጥዕመና፣ ንዓና ክሕሸና። ሃሌሉያ። ጸግኡ ከኣ ከብዝሓልና መታን ጎይታ። ሃሌሉያ። ሃሌሉያ። ንኸነተግብሮ፣ ሃሌሉያ፣ ፍጹማት ቅኑዓት ኮይንና ኣብ ቅድሚኡ ንኽንመላለስ መታን እግዚኣብሔር ድማ ክሕግዘና፣ ጸግኡ ድማ ክበዝሓልና። ሃሌሉያ። እቲ ፍቕሪ እውን እናበዝሐ እናዓዘዘ ክኸይድ። ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ጸጋ ከብዝሓልና፣ ብምስትውዓል ክንመላለስ እግዚኣብሔር ኣቦ፣ ኣብዚ ከቢድ ዘመን እግዚኣብሔር ኣቦ፣ ብፍላይ ብፍላይ ኣምላኽነትካ ክንፈልጥ እግዚኣብሔር፣ ንስኻ ዓቢ ኣምላኽ ምዃንካ፣ ሃሌሉያ፣ ምስ ማንም ከይነወዳድረካ፣ ከይነሓዋውሰካ ጎይታ ክትረድኣና ንጽሊ ኣለና እግዚኣብሔር። ኣእምሮና ክፈቶ እግዚኣብሔር፣ ምስትውዓልና የዕብዮ እግዚኣብሔር። ትኽእል ኢኻ ንስኻ እግዚኣብሔር። ሃሌሉያ፣ ሃሌሉያ። ጥበብ፣ ምስትውዓል፣ ኩሉ ኣእምሮ ኣባኻ እዩ ተሰዊሩ ዘሎ ጎይታ። እሞ እግዚኣብሔር ኣቦ፣ ሃሌሉያ፣ ብምስትውዓል ክንመላለስ እግዚኣብሔር ኣቦ፣ ህይወትና ክትህነጽ እግዚኣብሔር፣ ህይወትና ንዓኻ ትበቅዕ ኮይና ክትርከብ እግዚኣብሔር። ጎይታ፣ ብዘመን እዚ እግዚኣብሔር ኣቦ ብጥበብ ብምስትውዓል ክንመላለስ ክትረድኣና ንጽሊ ኣለና እግዚኣብሔር። መንፈስ ቅዱስ ሓግዘና። ንስኻ ዓቢ ኢኻ ንብል ኣለና። ዕቤትካ ንእውጆ ኣሎና እግዚኣብሔር። ሃሌሉያ። ብፍርሓት ብምንቅጥቃጥ ንዓኻ ብምቕዳም እግዚኣብሔር ክንመላለስ እግዚኣብሔር ክትረድኣና ንጽሊ ኣሎና እግዚኣብሔር። ነዚ ስለ ትገብር ነመስግነካ ኣሎና። ጎይታና ብየሱስ ክርስቶስ ስም ጸለና። ኣሜን።